Very clear. There is a genocide going on in front of our very eyes. A live streamed genocide on all of our phones. No one has the privilege to say we are not aware of what is happening. No one in the future will be able to say we did not know. Under international law, states have a legal obligation to act to prevent and to stop a genocide from happening. ገና ጓል 22 ዓመት እያ። ክሳብ ሕጂ ከይዳቶ ዘላ ናይ ተሓላቕነት ስራሕ ግን ልዕሊ እቲ ንኡስ ዕድሚኣ እዩ። ዘይጸዓድ ሓያል መንፈስ ትውንን። ንትኣምነሉ ዕላማ ብድፍረት ክትከዶ ድሕር ኣይትብልን። ብቐንዱ ከም ተጣባቒት ክሊማ እያ ትፍለጥ። ኣብዚ እዋን ከኣ በቲ ንፍልስጤማውያን ተርእዮ ዘላ ሓልዮት ብዝያዳ ኣዘራራቢት ኮይና ትርከብ። ግሬታ ቱንበርግ ትበሃል። ኣብ 2003 ዓመተ ምህረት ኣብ ከተማ ስቶክሆልም ዝተወልደት ሽወደናዊት ኮይና፣ ተሸላሚት ብዙሓት ዓበይቲ ሽልማታት ክትከውን ዝበቕዐት መንእሰይ እውን እያ። ኣብ ወርሒ መስከረም ናይ 2025 ምስ ከምኣ ዝኣመሰሉ ካብ ኣስታት 44 ሃገራት ዝተዋጽኡ መንእሰያት ብምዃን ብጀላቡ መድሃኒትን መግብን ጽዒና ብመንገዲ ማእከላይ ባሕሪ ንዕጽዋ እስራኤል ፈንጢሳ ናብ ቃዛ ብምእታው ንፍልስጤማውያን ክትሕግዝ ኣብ ጉዕዞ ነይራ። ቃዛ ከይኣተወት ግን ብሓይሊ ባሕሪ እስራኤል ተዓጊታ። ድሕሪ ቁሩብ ናይ ማእሰርቲ እዋን ኣብዘን ዝሓለፋ ክልተ መዓልታት ብመንገዲ ግሪኽ ናብ ሃገራ ተጠሪዛ። እቲ ክሊማዊ ለውጢ ሓሶት እዩ፣ ከምኡ ዝበሃል ነገር የለን ዝብልን ኣብ ጎኒ እስራኤል ከም ዝኾነ ብኹርዓት ዝዛረብን መራሒ ኣሜሪካ ዶናልድ ትራምፕ ግን ብግሬታ ሕጉስ ኣይኮነን። ካብዚ ተበጊሱ ኸኣ ፈጣሪት ዕግርግር ከም ዝኾነት፣ ሓያል ቁጥዐ እውን ስለ ዘጥቅዓ ሓኪም ክትረአ ከም ዘለዋ ተዛሪቡ። መዓስ እዚ ጥራሕ ዕብዲ ክብል እውን ዘሊፍዋ። ትራምፕ እዛ መንእሰይ ኣብ 2019 ብታይም መጋዚን ናይዚ ዓመት ሰብ ዝብል ኣፍልጦ ምስ ተዋህባ እውን ኣይተሓጎሰን። ሽዑ ንዘለዋ ናይ ቁጥዐ ጸገም ንምፍዋስ ክትሰርሕ ከም ዘለዋ፣ ምስ ዓርካ ኸኣ ናይ ቀደም ፊልም ክትርኢን ክትዘናግዓን ከም ዝግብኣ ምኽሪ ለጊስላ ነይሩ። ንሳ ብወገና ከም ግብረ መልሲ ኣብ ኢንስታግራም ከምዚ ክትብል መልሲ ሂባቶ ነይራ። ዘስሕቕ እዩ። ትራምፕ ንዘለዎ ናይ ቁጥዐ ጸገም ንምፍዋስ ክሰርሕ ኣለዎ። ምስ ሓደ ዓርኩ ኸኣ ፊልም ክርኢ ኣለዎ። ተረጋጋእ ትራምፕ፣ ተዘናጋዕ ትራምፕ ኢላቶ ነይራ። ግሬታ ቱንበርግ ከምዚ ዓይነት ግብረ መልሲ ብምሃባ ብዙሓት ወሃብቲ ርእይቶ ንዝመጻ ነቐፌታን ኣሉታዊ ግብረ መልስታትን ብዋዛ ኣሰንያ መልሲ ስለ እትበሎም ብዘለዋ ርእሰ ተኣማንነትን ብቕዓትን የድንቕዋ። እዛ ንዓለም እተዛርብ ዘላ መንእሰይ ግን ከመይ ዝበለ ድሕረ ባይታ እዩ ዘለዋ? ወለዲ ግሬታ ክልቲኦም ስነጥበባውያን ኮይኖም ኣብ ተዋስኦ እዮም ዝነጥፉ። ንሳ ግን ገና ህፃን እንከላ ኣብ ክሊማ ክትግደስ ጀሚራ። ዓለም ብክሊማዊ ለውጢ ትሳቐ ከም ዘላ ጓል 11 ዓመት እንከላ ጽቡቕ መረዳእታ ዝሓዘት ግሬታ ነቲ ጸገም ንምእላይ ክትንቀሳቐስ ከም ዘለዋ ምስ ውሽጣ ተሰማምዐት። ኣብ 2018 ዓመተ ምህረት ምስ ደቂ መማህርታ ብምዃን ኣብ ፊት ባይቶ ሽወደን ተቃውሞ ጀሚራ። ብድሕሪ እዚ ብግሬታ ጽልዋ ዝሓደሮም ኣብ ዝተፈላለዩ ክፋላት ዓለም ዝርከቡ ንኣሽቱ መንእሰያት ተመሳሳሊ ስጉምታት ብምውሳድ ክቃወሙ ተራእዮም። ግሬታ ኣብ ዝተፈላለዩ ኣህጉራውያን ኮንፈረንሳት፣ ኣኼባታት ኤውሮጳዊ ሕብረት፣ ሕቡራት ሃገራትን ዓለማዊ ናይ ቁጠባ ፎርም ከይተረፈ ተዓዲማ ሓሳባ ክትህብ ዝበቕዐት ሰብ እያ። ኣብ ክሊማዊ ለውጢ ከምቲ ዝድለ ምንቅስቓስ ኣይገበሩን ብምባል ከኣ ንፖለቲከኛታትን ዓበይቲ ትካላት ዓለምን ብቁጥዐ ትነቅፍ። ብዘይካዚ ኣብ ማሕበራዊ መራኸቢታት ብፍላይ ኣብ ኤክስን ኣብ ኢንስታግራምን እውን ሓሳባ ብምልጣፍ ንብዙሓት ተለዓዕል። ተፈላጥነት ግሬታ ብሓደ መዓልቲ ዝመጸ ኣይኮነን። ኣብ ነሓሰ 2018 ዓርቢ ዓርቢ ናብ ቤት ትምህርቲ ካብ ምኻድ ኣብ ፊት ባይቶ ሽወደን ናይ ትምህርቲ ኣድማ ንክሊማዊ ለውጢ ዝብል ታፔላ ሒዛ ተቃውሞኣ ተስምዕ ነይራ። ኣብ ሕዳር 2018 ዝተፈላለያ ማዕከናት ዜና ዓለም ብዛዕባኣ ክጽብጽባ ምስ ጀመራ ኣቓልቦ እናረኸበት መጽያ። ኣብ ጥሪ 2019 ግሬታ ኣብ ዳቮስ ስዊዘርላንድ ኣብ ዝተኻየደ ናይ ዓለም ቁጠባዊ ፎርም ዘረባ ኣስሚዓ። ክሊማዊ ለውጢ ፈጺሙ ግዜ ዘይህብ ኣህጉራዊ ጸገም እዩ ክትብል ከኣ ኣተሓሳሲባ። ኣብ ነሓሰ 2019 እቲ ንሳ ተካይዶ ዓርቢ ዓርቢ ዝካየድ ናይ ክሊማ ሰልፊ ኣህጉራዊ መልክዕ ሒዙ ኣብ ካልኦት ሃገራት እውን ኣብ ናታ ዕድመ ዝርከቡ ተምሃሮ ናይ ተቃውሞ ሰልፊ ከካይዱ ጀሚሩ። ንወርሑ ኣብ መስከረም 2019 ኣብ ኒውዮርክ ንክሊማ ኣመልኪቱ ኣብ ዝተኻየደ ኣኼባ ሓንቲ ታሪኻዊት ቃል ተዛሪባ ነይራ። ንሳ ኸኣ "How dare you" እትብል ሓረግ እያ። This is all wrong. I shouldn't be up here. I should be back in school on the other side of the ocean. Yet you all come to us young people for hope. How dare you? ንክሊማዊ ለውጢ ክንከላኸሎ ከም እንኽእል ንምግንዛብ ግሬታ ካብ ኤውሮጳ ናብ ኣሜሪካ ብጃልባ ተጓዒዛ ነይራ። ሕማቕ ጋዝ ከይተጠቕመት ጥዕንኡ ብዝሓለወ መንገዲ ኸኣ ንኣትላንቲካዊ ውቅያኖስ ጥሒሳቶ። እቲ ዘገርም ግሬታ ብሕማም ኦቲዝም ዝተጠቕዐት መንእሰይ ምዃና እዩ። ንሳ ብዛዕባኡ ክትዛረብ እንከላ ዘለኒ ናይ ኦቲዝም ዓይነት ኣብ ስርሐይ ክሕይል ሓጊዝኒ ትብል። ንግሬታ ዘጥቅዓ ዓይነት ኦቲዝም ኣስፐርገርስ ሲንድሮም ይበሃል። ከምዚ ዓይነት ናይ ኦቲዝም ሕማም ዘለዎም ሰባት ልክዕ ከም ዝኾነ ካልእ ሰብ ወይ ካብኡ ዝሕይል ብልሒ ኣእምሮ ይውንኑ። ኮይኑ ግን ምስ ሕብረተሰብ ኣብ ምብህሃልን ስምዒትካ ኣብ ምግላጽን ጸገማት ከም ዘለዎም ሓካይም ይገልጹ። ብዙሓት ካብኣቶም ኣብ ሓደ ዛዕባ ሓያል ኣተኩሮን ተገዳስነትን ከርእዩ ይኽእሉ። ልክዕ ከምቲ ግሬታ ንጉዳይ ክሊማ ተተሓሒዛቶ ዘላ ማለት እዩ። ንሳ ባዕላ ብዛዕባኡ ክትገልጽ እንከላ ዘለዋ ናይ ኦቲዝም ዓይነት ንስምዒታ ብቐጥታን ብዘይገደብን ክትገልጽ ከም ዝሕግዛ ትዛረብ። ኣብዚ ክልተ መዓልታት ካብ ማእሰርቲ እስራኤል ወፂኣ ናብ ሽወደን ናብ ሃገራት ትምለሰሉ ኣብ ዝነበረትሉ እዋን ሓያል መደረ ኣስሚዓ ነይራ። ነቶም ጅግና እናበሉ ዘድንቕዋ ዝነበሩ ደገፍታ ኸኣ ኣይትጋገዩ፣ ኣነ ጅግና ኣይኮንኩን፣ ክገብሮ ዘለኒ እየ ዝገብር ዘለኹ ክትብሎም ተሰሚዓ። ኣብ ማእከላይ ባሕሪ ምስ ብጾታ ናብ ቃዛ ትጓዓዘሉ ኣብ ዝነበረትሉ እዋን ኣነ ካብ እስራኤል ኣይፈርሕን እየ፣ ናተይ ፍርሒ ፍትሒ ዘይብላ ዓለም ምርኣዩ ኢላ ነይራ። ኣብ ዓለምና ከም ግሬታ ዝኣመሰሉ ፍልይ ዝበለ ትብዓትን ተወፋይነትን ዘለዎም ሰባት ኣዝዮም ውሑዳት እዮም። ዝበዝሑ ኣብ ተነቀፍቲ ዛዕባታት ኢዶም ከእትዉ ይፈርሑ። ውልቃዊ ሓርነቶም ይመርጹን ይዕቅቡን። ሕቢ ኢሎም ሰብ ከይፈለጦም ሰላማዊ ህይወቶም ክነብሩ ኸኣ ይመርጹ።